تهدو بسم الله وولد ومنفس قدوس أحد أملاك آمين. استفتقوا من እግዚአብሔር ቤተሰብ ናዲና ቅዱሳን ድንግል ማርያም መፍቀርቲ አኩል ዓለም ተርከቡ ከመ ያለኹም ቅዱስ አምላኽና እግዚአብሔር ነዚ ሰዓት እዚ ዝበቅዕ ህይወት ዓዲሉ ነቲ ዝሐልፍ ቃሉ ንኽንሰምዕ ነዛ ዓለት እዚኣን ነዛ ሰዓት እዚኣን ስለዝመደበልና ናይ ዕድመ ሰብ ጸጋ ገይሩ ካብዛ ጫውጫውታን ሸበልወድን ዝተመልአት ዓለም ፈሊው ነቲ ዝሐልፍ ቃሉ ኣብ መዝገብ ልብና ንኽንጽሕፍ بفولي نزا ساعات زي أصل زهابنا قدوس أملاخنا እግዚአብሔር ስሙ ዝተመስገነ ይኹን ሎሚ ከም ፍቃድ እግዚአብሔር እንሪኦ መሰረታዊ አርስተ ትምህርትና ሰለስተ ናይ ህይወት መምርሒታት ኣብ ትሕቲ ዝብል ከም ፍቃድ እግዚአብሔር ክንዘራረብና ሰብ መቸስ ኣብዛ ዓለም እዚ ክሳዕ ዘሎ ዝነብረሉ መሰረታዊ ነጥቢ ብህይወት ንምንባር እዩ ምኽንያቱ እግዚአብሔር ናብዛ ዓለም እዚ ዘምጻና መሰረታዊ ነገር ንምንታይ እዩ እንተዳ ተባሂሉ ነታ ዘለዓለማዊት ዝኾነት መንግስቲ ወይ ድማ ነታ ዘለዓለማዊት ህይወት እና ናፍቅናን ንዓኣ ዘድሊ ዘበለ ኩሉ ነገር እንዳማላእና ንምንባር እዩ ስለዚ በዚ ምኽንያት እዚ ህይወትና ኩሉ ንበረኸት ህይወትና ኩሉ ንህይወት ገጹ ክገብርን ከማዕዱን ይግባእ ማለት እዩ እዚ ካብ ኮነ እቲ መሰረታዊ ነጥቢ እንታይ እንተዳ ተባሂሉ እቶም ሰለስተ ዓበይቲ ናይ ህይወት መምርሒታት ዝበሃሉ ኣብ ህይወት ወዲ ሰብ ኣገደስ ዝኾኑ أكل زمننا أصنعنا كنحزومن كنبرلومن كنغبرومن كنقدسولومن زغبانا نهيوت زمرحنان نتا ان مننا هيوت نافصامي زبصحنا سلسته عبيتي نا هيوت ممرحيتات አለው ስለዚህ ከም ፍቃድ እግዚአብሔር ሎሚ እቶም ሰለስተ ናይ ህይወት መምርሒታት አቀዲሞም ዝነበሩ አቦታትና ምስ እግዚአብሔር ዝተራኸቡሎም ናይ ቅድስና ስራሕ ንኽሰርዑ ብቕዓት ዝኾኑዎም እግዚአብሔር ዝህቦም አኽሊል ዓወት ንሙሳድ ዘብቅዕዎም ሰለስተ ዓበይቲ ናይ ህይወት መምርሒታት ተባሂሎም ዝንገረሎም አለው እዚአቶም እንታይ እዮም አቀዲሞም ዝነበሩ ነቢያት ስዒቦም ዝተኸተሉ ሐዋርያት ድሕሪኦም ዝመጹ ሐዋርያውያን አበው ተባሂሎም ዝተጸውዑ አቦታት ብድሕሪኦም ዝተኸተሉ ሊቃውንቲ ቤተክርስቲያን ንግዚአብሔር ከምቲ እግዚአብሔር ዝደልዮ ኮይኖም ንኽነብሩ ዘኸአልዎም መሰረታውያን ነጥብታት እዮም ስለዚህ ሎሙን ከምቲ ቅዱስ ጳውሎስ ንቆሮንቶስ ቤተክርስቲያን ኣብ ጽሐፈሉ ቀዳመይቱ መልእኽቱ ምዕራፍ 11 ከም ዝጠቀሶ ከምቲ ኣነ ንክርስቶስ ዝመሰልኩ ንስኻትኩም ድማ ንዓይ ምሰሉ ኢልዩ ስለዚህ ንሕና ንቅዱሳን ንመስለሉ ንሳቶም ንዝተኸተልዎ ናይ ህይወት መምርሒ ከመይ ከም ዝኾነ ብዝግባእ ክንፈልጥ እንተኽኢልና ጥራይ ምኽንያቱ ንሕና ንቅዱሳን ንኽንመስል ተዓዲምና ኢና ንክርስቶስ ንመስለሉ ጉዕዞና ናኡ ዘብጽሐና ናይ ህይወት መምርሒ እንታይ እዩ ብኸመይ መንዘኒ ምስ እንኸይዲና ነቲ ናይ ህይወት መምርሒ ብልክዕ ክንፍጽሞ ዝከኣለና ንቅዱሳን ንመስለሉ መልክዕና ንቅዱሳን ንመስለሉ መልክዕና እንታይ እዩ ንዝብል መሰረታዊ ዝኾነ ነጥቢ ኣብ ህይወትና ክንጠቀመሎም ዝግባአና መሰረታውያን ባይታታት ስለ ዝኾኑ ነዚኣቶም ብዝግባእ ክንፈልጦምን ከነለልዮምን ይግባአና ማለት እዩ ሎሚ ሰባት ነትን ህይወት ዘይጠቅሞም አይናይ ንህይወት ዝጠቅመኒ ብህይወት ምእንቲ ክነብር ናይ ህይወት መምርሒኡ እንታይ እዩ ዝብል ነቲ ናይ ህይወት መምርሒ ድሕሩ ዝመጽእ ካብ እግዚአብሔር ዝወሃበና መምርሒታት ንምፍላጥ ቅድሚ ኩሉ ንርእስና ከነዳሉ ይግባአና እግዚአብሔር ብህይወት ክንመርብር ዝደልየና አምላኽ ካብ ኮነ ናይ ህይወት መምርሒኡ ኢሉ ዝቐመጠልና እንታይ እዩ ዝብልኻ ክምለሱ ዝግብኦም መሰረታውያን ዝኾኑ ነጥብታት ስለ ዝኾኑ ነዚኣቶም ከም ፍቃድ እግዚአብሔር እንዳረኣናዮም ክንከይድ ኣገዳሲ እዩ ነዚኢና እምበኣር ሰለስተ ዓበይቲ ናይ ህይወት መምርሒታት ዝብል መሰረታዊ ነጥቢ ዝቐመጥና እዩ ነዚ እምበኣር ናይ ዘለዓለማዊ ህይወት ምእንቲ ክወርስ እንታይ ክገብር ኣለኒ ኢሉ እቲ ሃፍታም በዓል ጸጋ ሰብኣይ ና ክርስቶስ መጺእ ሓቲትዎ ነቲ ናይ ዘለዓለማዊ ህይወት ዘለዓለማዊ ህይወት ዘውርስ ናይ ህይወት መምርሒ ሕጂ ዝሓቱ ዘሎ ሰብኣይ
نتا نايزل على ما هيوت ممرحيت انتاي كم تمثل كما يزبلت كم مخانا مفلات أجد داسيو نسيخ أنا فتيه وزمرحنا سلز غونت مسارته ونتبي زمنا هيوت ممرحيتات زياتهم كم نتبي مبدس بمقبار بفلاي لومي كم فقاد إجزاهير أتي رئيس أبوتات تباهيلوز تسوعه بفلاي أبونا أنطونيوس تباهيلوز تسوعه صادق أبونا ناي منكسنا نمجمرة جزيت جمرة أما برابعي كفلا زمن كابز نورو عبيت عبودات حدا زخونه نسو زمهارو استمهرو ويدما تحطو حطون زمن لسو ملسن ممزن بمقبار كم فقاد جزيابهير نزي حطوزي كم مجمرن كم مزازمن كم تقامو لئنا ناب أبن انطونيوس حدا أبو ناب أم قريبو كم زكب الحط حاتيتوهم نيرو نهوت من انت كركب يلوم ناوم قريبو كم زكب الحديدهم زلعالماوي هوت من انت كركب ويدما هوت من انت كركب انت ايه كجبر زلني نا هوت ممرحيتاتو انت ايو ناب እግዚአብሔር ከብጽሕሉ ዝኽእሉ እቶም መሰረታውያን ነጥብታት እንታ እዮም ከመይ ክኸውን እንተ ኽኢለ ንህይወት ከረኽባ ዝኽእል ዝብል ሕቶ ኣቕሪቡሎም እዚ ሕቶ ዝምሰቕረበሎም ኣቡነ አንጦንዮስ ክምልሱሉን ከለው ከምዚ ኢሎም ሰለስተ ዓበይቲ መምርሒታት ሂቦሞ ስለዚ እዘን ሰለስተ ዓበይቲ መምርሒታት እዚኣተን እቲ ናይ መጀመርያ ኩሉ ግዜ ናብ ዝኾነ ይኹን ቦታ ዋላ እንተኸድካ እግዚአብሔር ኣብ ቅድሚ ዓይንኻ ይኹን تبلات أنا مجمرة كل ساب أبزخون يخون بوتا أبزخون يخون كودتات أبزخون يخون ساعات بوتا كي وسنكا كبابي كي وسنكا جزي كي وسنكا أبزخون يخون كودتات كله إجزاء أقدم عينها جبرو ويدما أقدم عينها يخون تبلت أنا مجمرة ممرحيتها اتكال أي ممرحي يدما أنت يزبلي نير أنت داي زخون يخون نجر كتكبر أنكلها زخون يخون كتكبر أنكلها ማስረጃኻ ወይ ድማ መርትዖኻ መጽሐፍ ቅዱስ መሰረት በመግባር ይኹን ዝብል ወይ ድማ ቅዱሳት መጽሐፍቲ መሰረት በመግባር ይኹን ንዝኾነ ይኹን ነገር እትገብሮ ነገር መወከሲኻ ማስረጃኻ ቅዱሳት መጽሐፍቲ ይኹኑ ዝብል ይትኻላይ እቲ ሳልሳይ ድማ ኣብ ዝኾነ ይኹን ቦታ ኣብ ዝኾነ ይኹን እትነብረሉ ቦታ ብዘይገድስ ቦታኻ ነቲ ዝሓስካይ ቦታ ግን ከይልቀቕካ نبر نعون ملكا ايتتهوخ زبليو اتسالساي نطبي مسرتاو نطبي ازي اتوم توم عبيتنا هيوت ممرحيتات تباهيلوم زنجرلوم ابن انطونيوس نتنا هيوت ممرح دليو اقدميم مصيو زحاتتهم زملسوا حتى يمنيرو ابن انطونيوس كلنا كم نفلطوم جماري منكسنا تباهيلوم استنغرلوم بقدسنهم زتمسكرلوم نغزيابير نعلم من فتوتان بمحداق ما انت እግዚአብሔር ክብሉ ما انت መንግስት አምላክ ክብሉ ዓለምን فتوتان ዝናዓቁ ንኹሉ ነገር ገዲፎም እግዚአብሔር እስተኸተሉ ጻድቅ አቡ እምነርም ኣብ ምድረ በዳ ዝነበሩ ለይት ምስማዓልት እግዚአብሔር ህይወቶም ዝወፈዩ فتوታ ዓለምን فتوتان ዘይስሓበቶም በዓለም فتوتان ዘይተማርኹ ንእግዚአብሔር በቅድስናኦም ዘስመሩ ጻድቅ አቡ እምነርም ስለዚህ إذن تدع كوينو ناتنا هيوت ممرحيتات انتين زبل نطبينا مجمرة أخري تنهي مجمرة كل جزء نجي أبزخون يخون بوتا نجزي أبيهر أقدم عينها جبرو ويدما أقدم عينها يخون زبلي متشوز كلها هنا كمن نفلتو زبزحنا ويدما نايزبزحنا هيوت حبرة سب ممرحيو اجزي أبيهر أبيتا كريستيان ترح كم زلو غير يزغطر سلازي بيتا كريستيان كمتسن كله تنقوي كابيتا كريستيان وزعيقن نودما نجمس اجزي أبيهر زلو زمدنا استخمي نبيتا كريستيان نغيرهم الباسات لبس الباسات كي ترفعوا مع فولياتي ابيتا كريستيان نازراربنا طنقاتينا ابيتا كريستيان ناقاومنا طنقاتينا ابيتا كريستيان نالبابسنا طنقاتينا ابيتا كريستيان نخل نغيرنا طنقاتينا ناقاومنا كي ترفع طنقاتينا كابيتا كريستيان اف دغ قصرخ نوص انكلنا ግን كل تزنبر قير يجمر مخنياتو እግዚአብሔር أبوتا سلزوسنا يو እግዚአብሔር أبيتا كريستيان ترح يزركب إلنا نوشتنا سلزأمنا يا كابيتا كريستيان وصعي እግዚአብሔር زرئنا غيرنا سلزين قصر እግዚአብሔር نودما هيوتنا كل ساب أبيتا كريستيان لوطنا أبيتا كريستيان ترح حصور زغبره استوعلوا ناي ود سب لوطي أبيتا كريستيان ترح كابيتا كريستيان وصعين أبيتا كريستيان زلو هيوتنا استفلالي أوشت بيتا كريستيان كل نغرو طنقوي كابيتا كريستيان وصاي ግን ነቲ አውሽጥ ቤተ ክርስቲያን ጥንቆ ዝሆነሉ ነገር ሁሉ ከገብሮን ከለግና ይረአል
ስለዚህ እግዚአብሔር አብ ይዘልስኪ ቤተ ክርስቲያን በሁሉ እግዚአብሔር ቃል ኪዳኑ ዘአተወላ ንሱ ዘሐደረላ ቦታ እኮ እንተበልናያ እግዚአብሔር ግን በቤተ ክርስቲያን ጥራህ ዝውሰን አምላኽ አይኮነ ሙሉ በኩሉ የተባህሉ ዝተነገረሉ እኮ ቦታ ዘይውሰን አኩሉ ሙሉ ዝኾነ ኩሉ ቦታ ዘይውስኖ አብትሕቲ ኩሉ አብትሕቲ ዝኾነ እግዚአብሔር ይኮ ሰማይ ዙፋነይ ምድር ዝመርገ ጸግረ ይዝበሎ ኩሉ ቀረቡ ዝኾነ እግዚአብሔር አኩሉ ቦታ ዘሎ አኩሉ ኸለና ዝርኤና ካብኹን ኩወለሉ ንኽእል ቦታ ዘየለ ከምቲ ልብ አምላክ ቅዱስ ዳዊት ዝበሎ ንሰማያትን ተወጻኹ ናብ ማዕሙቕ ባሕርን ተኣተኹ ንስኻ አኩሉ ለኻ ካባኻ ካበየ ክኽወል ኢሉ ስለዚህ ካብ እግዚአብሔር ክንሽወርን ክንክወልን አይካለናን ካብ እግዚአብሔር ክኽውለና ዝኽእል ቪላ ካብ እግዚአብሔር ክኽውለና ዝኽእል ጉድጓድ ካብ እግዚአብሔር ክኽውለና ዝኽእል በዓቲ ካብ እግዚአብሔር ክኽውለና ዝኽእል ከተማ ካብ እግዚአብሔር ክኽውለና ዝኽእል ምድረ በዳ ካብ እግዚአብሔር ክኽውለና ዝኽእል ከባቢ ወይ ድማ በዓል ስልጣን ወይ ገንዘብ ወይ ድማ ቤተሰብ የለን ምክንያቱ ካብ ትሕቲ ቁጽጽር እግዚአብሔር ዝኾነ ሓደ የለን እዚ ኸ ዘርኤና እንታይ እግዚአብሔር ኣብ ኩሉ ከም ዘሎ ካብ እግዚአብሔር ዓይኒ ክኽወል ዝኽእል ፍጥረት ሓደ እኳ ከም ዘየለ ካብ ዝኽንርዳእ ይከኣለና እዩ ስለዚህ እንተ ኮይኑ እዚ መጀመርያ ቅድሚ ኩሉ ሰብ ክንኣምነሉ ዝግባአና እዩ እግዚአብሔር ኣብ ኩሉ ቦታ ይርኤኒ እዩ እግዚአብሔር ኣብ ኩሉ ቦታ ድማ ንሱ ዘይብሉ ቦታ የለን ስለዚህ እሱ ዘይብሉ ቦታ እንተ ደኣ ዘይሃልዩ ካብኡ ክኽወሎ ካብኡ ክሽወሮ ካብኡ ክሕብኦ ዝኽእል ነገር እንተ ዘየልዩ ይምባራ ስውዕሉ እንተ ዘየልዩ ንሱ ኣብ ዝኾነ ይኹን ግዜ ንሱ ይርኤኒ እዩ ኣብ ግዜ ክሰርሕ እንከለኹ ይርኤኒ እዩ ክመሃር እንከለኹ ይርኤኒ እዩ ክድቅስ እንከለኹ ይርኤኒ እዩ ክበልዕ እንከለኹ ይርኤኒ እዩ ክኸይድ እንከለኹ ይርኤኒ እዩ ኣብ ኩሉ ቦታ ንሱ ይርኤኒ እዩ ካብ ዓይንቲ እግዚአብሔር ክኽወል ዘይክእል ሳብ ንርእሰይ ድማ ቅድሚኡ ከም ዘለኹ ከእምን ኣለኒ ስለዚህ እዚ እንተ ደኣ ኮይኑ ከእምኖ የገድሰኒ ሎሚ ኩላህና ክንርኢ ከለና ኣብ ቤት እግዚአብሔር ኣብ ቤተ ክርስቲያን ውሽጢ ዝሓፀርናዮ ኢና ኣብ ውሽጢ ቤተ ክርስቲያን ስነ ምግባርና ዝተዓረዩ ቤተ ክርስቲያን ምስ ወፃና ግን ኩሉ ህይወትና ብዓመፅ ዝተመልአ እዩ ኣብ ውሽጢ ቤተ ክርስቲያን ንኩሉ ነገር ጥንቁቃት ኢና ካብ ቤተ ክርስቲያን ወፃኢ ግን ህይወትና ንዓለም መንዶ ንክርስትናና ዝገልጽ ንመንነትና እኳ ዝገልጽ ስነ ምግባር የብልና መንዶ ንክርስትና ንመንነትና ንባህልና ንስርዓትና ንሕብረተሰብና ንቤተሰብና ነቶም ዝዓብዩና ቤተሰብና ዝገልጽ እኳ የብልና ምክንያቱ ንእግዚአብሔር ኣብ ቅድሚ ዓይንና ይገበርና እዩ ስለዚህ ኩሉ ሰብ ናይ ዘለኣለማዊ ህይወት ምእንቲ ክረክብ ንእግዚአብሔር ኩሉ ሰብ ኣብ ቅድሚ ዓይንቱ ክገብሮ ይግባእ ነዚ ልብ አምላክ ጥበበኛ ሰሎሞን ኣብ መጽሐፈ ምሳሌ ዝተጠቕሰ እግዚአብሔር ክገልጽ እንከሎ ከምዚ ኢሉ ወደይ ልብኻ ሃበኒ ዓይንትኻ ድማ ንመገደይ ይፍተው ኢሉ ስለዚህ ዓይንትና ኩሉ ሰብ ንመገድ እግዚአብሔር ዘፍቅራ ክኾና እንተ ኽኢለን ጥራሕ ኩሉ ሰብ እግዚአብሔር ኣብ ቅድሚ ዓይንና ክንገብሮ ዝከኣለና እግዚአብሔር ኣብ ቅድሚ ዓይንና ክንገብሮ ምስ ጀመርና ሽዒና ኻ ጽድቂ ክንገብር እንጅምር ቦታ ዘይተወሰነ ጽድቂ ከባቢ ዘይጸልዎ ጽድቂ ኩሉ ነገር ክኽውሎ ኩሉ ነገር ዘይሰንፎ ጽድቂ ብዘይ ምኽንያት ንሕና ኣብ ኩሉ ቦታ ኣብ ኩሉ ኩነታት ኣብ ኩሉ ግዜ ኣብ ኩሉ ሰዓት ናይ ጽድቂ ሰባት ክንከውን ዝከኣለና ኩሉ ሰብ ንእግዚአብሔር ኣብ ቅድሚ ዓይንና ክንገብሮ እንትኽኢልና እዩ ንሱ ኩሉ ግዜ ኣብ ቅድሜና ዘሎ እዩ ነቲ ቅድሚ ዓይንና ዘሎ ኩሉ ሰብ ቅድሜና ከም ዘሎ ምእማን ኩሉ ሰብ ንሱ ቅድሜና ከም ዘሎ ድማ ጻድቕ ዮሴፍ ኃጢአት ከይገብር ዝተኸላኸለሉ እቲ ዝዓብየ ንቅዱስኑ ዝሓለወሉ መገዲ እንታይ እንተ ደኣ ተባሂሉ ኦሪት ዘፍጥረት ምዕራፍ 37 ዝተጻሕፈ ታሪኽ እንታይ እንተ ደኣ ተባሂሉ ኣብ ቅድሚ እታ ጲጥፋራ ሰይቲ ጲጥፋራ ሰብ የለን ሕጂ ዘለኻዮ ቦታ ብጀካ ኣነን ንስኻን ሰብኣይ እውን የለን እቶም ንዓይ ዝሕልው ንገረዳት እውን ዘገልግላ ንገረዳት እውን የለዋ ኣገልገልተ የለውን ሓለውተ የለውን ዝርኤና የለን ስለዚህ ኣነ ምሳኻ ክድቅስ ምስ በለቶ ከምዚ ኢሉ መሊስላ ኣብ ቅድመቲ ዝርኤኒ እግዚአብሔር ከመይ ገይረ ኃጢአት ክፍጽም እስኪ ነዚ ቃል እዚ ብውሽጢ ልብና ነስተንትኖ ዮሴፍ በባርነት ዝነብር ሰብ ይነሩ ዮሴፍ ኣብ ስደት ዝነብር ሰብ ይነሩ ዮሴፍ መብትን መሰልን ኣብ ዘይነበረሉ ገዛ ዝቕመጥ ዝነበረ ሰብ ይነሩ ኃጢአት ምግባር ከድሕኖ ይኽእል ብህይወት ከንብሮ ይኽእል ነይሩ ይኸውን ኃጢአት ምግባር ካብ ማእሰርቲ ከድሕኖ ይኽእል ነይሩ ይኸውን ኃጢአት ምግባር ካብ ምስቃይ ከድሕኖ ይኽእል ነይሩ ይኸውን ኃጢአት ምግባር ካብ ዘለዓለማዊ ሞት ከድሕኖ ይኽእል ግን ኣይነበረን ስለዚህ ዮሴፍ እግዚአብሔር ኩሉ ሰብ ከም ዝሪኦ
دورن رؤسي ينبرا سلازي نبرا ولا أقوى أبحاتي أقاط إموز نبرا فتنا دبر أي تقبر ينيرو انت غيرو كمو انت زي غيرو موت زفردلو انت غيرو نمسقاي احليف كازو وهابلو اقاطام كنت نوره نسجن قدم كله نغزيابير قديم سلازي اقدمت غزيابير زريئن غزيابير كمغير حاطات كغبر يلو مخنياتو غزيابير اقدم عينتنا كم زلو نحاطان غلوص ايكونن حاطان غزيابير يريهم كم زلو ايفلطنيو بس مخنيات زيهم كان حاطياتو مبلع حاطياتنا وسخلو زنبرو سلازي سب هيوتو بحاطيات كنبر نغزيابير كرسع مش جمره حاطيات زتملكت هيوت كحزي جمر غزيابير اقدميو كمزلو دما كزنقع جمر غزيابير اقدمينا كمزلو كنزنقع مش جمرنا حاطيات معنا كم بحلاو مصاوتينا خون جمر حاطيات معنا كم ترى حاطيات معنا كم صدق غير قصرلنا جمر نحاطيات كله بدفرت كنفصمون جمر بدفرت زفصم حاطيات كله نايزياتو وصيتون تايتلنا سبات غزيابير كقدم عينتون كرقو جميرو مالو مالتي سبات لومي كبيت كريستيان وصاي افتا بنوات قدسات بقدسان اسائل زتسلمت غزኦም ኮይኖም ከመን ካብ ኃጢአት ነፃ ሆጽ ይካሉን نمسل እግዚአብሔር ነትቅዱስ እሊ አበዞም አንጠልጥልና ከመን ካብ ኃጢአት እግዚአብሔር ብስእል መገድ ጌርና ሪኢና ከማን ኃጢአት ክንደህና ይካልና ሪኹም አላህ መንዶ በዓለም መንዶ አማከልተ አመናዝር ዝኸበቡ ዓለም ኮይና ስለዚህ ካብዝም ወጻሉ እትና ህይወት መገድ እንታይ እንተዳ ተባይሉ ኩል ጊዜ እግዚአብሔር አቅም አይንትና ክንገብሮ ግባል ነሱ ኩል ሰባ ቅድሜና አንተ ዳሃሊው ኃጢአት ከባና ክርቅ ይጅምር ሰይጣን ክምልኽ ይጅምር ስለዚህ ለሰይጣን እንመልከሉ መሰረታው ነጥና እንታይ እንተዳ ተባይሉ ትዛዓቤና ህይወት መምርሒና እግዚአብሔር ኩል ሰባ ቅድሜ አይንትና ክንገብሮ ይግባል ኃጢአት ክንገብርን ከለና እግዚአብሔር ምዝካር አቅም እግዚአብሔር ከመገር ኃጢአት ክብፍጽም አቅም እግዚአብሔር ከመገረ ክብድል ኢና መርዕስና መቅጻ አቅም እግዚአብሔር መርዕስና ምግባር በአህል እግዚአብሔር እንሰይጣን እንስዕረሉ እግዚአብሔር አቅም አዒንትና እንገብረሉ ንጽድቅ እንፍቅረሉ እተናይ መጀመሪያ መገዲ እንታይ እንተዳ ተባይሉ ኩል ጊዜ እግዚአብሔር አቅም አዒንትና ምግባር ኩል ሰብ አቅድሜና ከምዘሎ እግዚአብሔር አሚንና ምንባር እዝም ስንገብር ነሁሉና ምግባር አቅምና ያዓቢ ነቲ አውሽጥ ቤተ ክርስቲያን ሎሚ ሒዝናዮ ዘለና ባህሪ አውሽጥ ቤተ ክርስቲያን ንዘላ አለባበሳና አውሽጥ ቤተ ክርስቲያን ንመዘውቱር አዘራርባና አውሽጥ ቤተ ክርስቲያን ንመዘውቱር አቃውማና አውሽጥ ቤተ ክርስቲያን ንእምንነዮ ንእምደብዮ نزلنا وشتاو فرحات كله كنغبرو زكالنا ابدغ حزنايو خنوص زكالنا ماسين تدايلكم ابدغ حزنايو خنوص نخل نغزيابير قدما عينتنا تغيراي بار حدا ነገር ከነግሮኩ ማስተውሉ ምክንያቱ ቤተ ክርስቲያን ናይ እግዚአብሔር መምርሕ ዝንገርላ ነትስቱ ሀበና መምርሕ እንገብሮ ግን አበይቴልኩም አብ ዓለምዩ አመ ምስመ አሳርሕትና ኮይና ኢና እንገብሮ ምስመ ማህርትና ኮይና ኢና እንገብሮ አገዛና ኮይና ኢና እንገብሮ አብ ዓለም ኮይና ኢና እንገብሮ ምክንያቱ ጎይታ ንደቀ መዛሙርቱ አማቴዎስ 10 ፍቅድ 16 ከም ዝክብል ተዛሪቦም ነይሩ እነሆ ከም አባጊዕና ማእከል ተኳሉ እልእኸኩም አለኹ የዋሃን ከም ርግቢት ጠይባን ከም አሩ ከም ተመንኩን ይሉ ረህም አለኹም እዚ ዘመልክቶ እንታይ እንተዳ ተባይሉ ክርስቲያን መምርሒ ዝወሃቦ ካብ ቤተ ክርስቲያን እዩ ነትስተዋሃቦ መምርሒ ዝገብሮ ግን አብ ዓለም ስለዚህ ቤተ ክርስቲያን ናይ ኩሉ ነገር መምርሒ ናይ ፍቅር መምርሒ ዝንገር ዝወሃበላ ናይ አይቲ ስረቅ ዝብል መምርሒ ዝወሃበላ አይቲ ዘሙ ዝብል መምርሒ ዝወሃበላ አይቲ ሓሱ ዝብል መምርሒ ዝወሃበላ አይቲ ስረቅ ዝብል መምርሒ ዝወሃበላ እዩ ንእግዚአብሔር አምላኽካ ብፍጹም ልብኻ አምልኽ ዝብል መምርሒ ዝወሃበላ ሰንበት አኽብር ዝብል መምርሒ ዝወሃበላ እዚ ኩሉ ዝተወሃበላ መምርሒ ብግብሪ ዝትግበር ግን አበይቴልና ኣብዛ ዘለና ዓለም ስለዛ ዘለና ዓለም ነታ ቤተ ክርስቲያን ሶሃበና መምርሒ ብግብሪ ንትርጉመላ ዓለም ከም ዝኾነት ብምእማን ነታ ኣብ ዙርያና ዘጋጥምና ናይ ጸላኢ ፈተና ብምሕላፍ ንፍትወት ስጋታትና ስጋና ኩሉ ብምቕታል ንእግዚአብሔር ቅድመ ዓይና እንዳገበርና ብዓወት ንቅድሚት ገድና ክንስጉም ይገባና ስለዚህ ልዕል ኩሉ ሰባት ሎሚ ብተቃራኒ ጽቡቕ ነገር ኣብ ቤተ ክርስቲያን ጥራሕ ዝግበር ኣብ ደገ ግን ጽቡቕ እኳ እንተ ዘይገበርካ ተሓታትነቱ ቀሊል ኮይኑ ዝረአዮም አካላት ብዙሓት እዮም አይኮነን ግን ቤተ እግዚአብሔር ኣብ ኩሉ ቦታ እሙናት ክንኮነሉ ይደሊ ኣብ ኩሉ ቦታ ሐቀኛ መሰኻኽር እግዚአብሔር ክንኮነሉ ይደሊ ኣብ ኩሉ ቦታ
ቃልና ጥራሕ ዘይኮነስ ህይወትና ከይተረፈ ንብዙሓት ስሒቡ ናብ ፍቅሪ እግዚአብሔር ዘምጽእ ክንኮነሉ ይደል እግዚአብሔር ስለዚህ ኢኻ ኣብ ማእከል ኣሕዛብ ንስኻትኩም ደቀ መዛሙርተይ ምዃንኩም ብፍቅርኩም ከለልይኹም እዮም ክብል ንደቀ መዛሙርቱ ዝነገሮም ብዘይ ምክንያት ኣይኮነን ነዚ እዩ ስለዚህ እዚ ስለዝኾነ ንሕና ሎሚ ፍቅርና እንታይ ይመስል ህይወትና እንታይ ይመስል ንክርስትናና ዝገልጽ እዩ نعلم كما أمننا النخل سنة مقدار زلنا دينا كم تبي كريستيان تهبنا ممرحي كم تجزي أبير تهبنا ممرحي ما قدرنا العالم ننبر دينا نزل نخون نقدون اللوز أنك زخون نتحدى نتايتلنا جزي أبير أبيت كريستيان مبر جزي أبير أجزانا خمزلو جزي أبير أبصرحنا خمزلو جزي أبير أبتمرتنا خمزلو جزي أبير أبعزنا خمزلو جزي أبير كنزنا دع كلنا خي ترفه أوين خمزلو بوتا خمزة يوسن أكل مسلم سانا خمزلو نرأسنا كنا من زي مخالنا زفت أرس عبين سلازي لو من إحنا من خزلنا جزي أبير أبيت كريستيان تحصلوا سنة إبادتي سلازي نزع التحساس بازي كابرسنا نسعى بموسى نكسيابير كل سباق معي انتنا خنقبر يقبعنا نسو كل جزي زريئنا أملاخي كل جزي نخحلونا زي التخص كم تلبى أملاك قدس داوي زبالو حلاوي خاي التخص نيلو جزيابير حلاوينا زي التخص أملاخي نحنا أباقعنا نسو قاسانا أنا حيواي قاسائي سلازي نسو أنا نخو قاسي بهيور نخنبر حقاين كرنتن كفرارق عبد سيونا أنا زد لنا مهرتك كهب بهوات كم ننبر كقدر كل جزيز قاسينا كل جزيز تقانا زخوني كل ساب زي فلنا كل جزيز حلونا بمحرته زت أمتنا جزي أبير نعو كل ساب نحنا كم تزقربنا خنقربو أكد مع إنتنا خنقبرو يقبعنا رأيو هالنس زتتصحفك قال معرف كل التون بيتقسم كل فقد عشران تايلو أفدق دويلين كحكو حلق أتدمس أي سمع زخفتني إلو رأي جزي أبير معاسي لبنا زون كحكو زبل حتون تدعليلنا جزي أبير كل جزي أب لبنا يزولو ناتو كل ساعة أب لبنا زولو جزي أبير دن نحنا معنا قربانا كم زخوني أكد مع إنتنا كل جزي كم رئي قبعنا مالتي سلازتنا مجمّر أنا هيوت ممرحي كل ساب نجزي أبير أكد مع إنتنا مقبار نصو أكد منا كم زولو نعمان إذن نأمن حق إنا كريستيان كوينا نخل نبر بقعات نركب لوني اسكن وشتنا نحتاج اسكن وشتنا نفتش انت اي خوينا حق إنا كريستيان كون زي كالكم انت اي خوينا مأمنتي مسيلة كمت امنتي زبلني كمت جزي أبير كون زبلني كون زي كالكم انت اي خوينا انت اي خوينا كابك زي أبير نلعلى عالم فتوتني عالم فقر داما خمز نبر زلو انت اي خوينا سماوي نجر رسعي مدراوي نجر راح نحسبكو زنبر زلو جزياويت مخاني مردع زصدمن انت اي خوينا حاطيات زمن خنك خوس تجددكم انت اي خوينا فقر هايمانوت اوشت يزلنا دخمو خمص استجددكم مخنيات انت اي خوينا ريخم ازي زخونه متقند مخنيات نجزي ايراق قد معينا خنغبر زي مخالنا طري مخنياتو لو قد معينا زلو ويمرحت هايمانوت يوم اقد معينا زلو وي كانوا لومي انمصادق لومن انمكحلم نهارالو وي دما لومي بيت زمدنا بيتسبنا نبلون كاهناتيو وي دما عليتنا انبلون وجنا زياتهم اقد معينا نتلم نشون كدخو خلو ندكم نشون كبرتع خلو نبرتع نشون كطفو خلو نطف نشون كمص خلو نمص ريخم الله امنتنا ابزي مسرز جبرن براب እግዚአብሔር زيكون نشون كرينا كلو صبق نسرح نشون كخولنا كلو حماق نقبر نشون كرينا كلو نزمر نشون كسورنا كلو ندرف نشون كرينا كلو نسرق نشون كرينا كلو نمصود نشون كخول كلو نسرق نشون كرينا كلو نصحان نمثل نشون كخولنا كلو دما نزمو نشون كرينا كلو بسرعه املخون ملالس نشون كخولنا كلو جن لك كما احزاب كنبر نجمر يخم الله سلازي نجزي أغير قدم عيننا مسن نقبردون قواني زخوني زي الوقت كل سامعنا استنتلنا نقرلو قدسنا نخلونا عقل من بقعات نركب مالتي سلازي بز مخنيات زي اتناي مجمريا ناي هيوت ممرحي انتاي انت دا تباينو كل جزي ابزخوني يخون بوتا ابزخوني يخون كنتات بزي قدس نجزي أغير قدم عيننا مقبار اجزي حقوسنا اجزي حزننا اجزي معسرتنا اجزي سدتنا أكل كنتات هجزي مسألنا مركبنا أكل كنتات نجزي أيرك معنا مقبر نسو أكل مع إنتنا نقبرو نخل خلوت النازغ أملاخ نحقوسنا من لوز قبر نحزننا أجزي حزننا زت أنامع أجزي مسألنا نتزلنا أبركيتو نزمنا زحلف بقع ندمان زمانا زحلف برخزه أملاخ نسو
ስለዚህ ነዛ አምላኽ እዚ በፍጹም ልብና አኩሉ ኩነታት እሙናት ክንኮነሉ ይግባአና አማ ከል ሶዶም ኮሞራ ኮይኑ እሙን ኮይኑ ዝተረኽበሉ እኮ ሎጥ እዩ ምክንያቱ ሎጥ ኦሪት ዘፍጥረት 18 ናይ ሶዶም ጎሞራ ክፉእ ግብሪ ዘየንበርክኾ ሰብ ነይሩ ሪኹም ኣሎ እዚ ክፉእ ግብሪ ዘየንበርክኾን ብኡ ናይ ወደቐን ንእግዚአብሔር ዘስመርሕ ኩሉ ሳብ ንሓጢአቶም እናተጸየፉ ዝነብር ነይሩ ስለዚህ ሎሚ ዘለናዮ ከባቢ ዘለናዮ ዓለም ዘለናዮ ኩነታት ንእግዚአብሔር አቅድም ዓይንና ንዘይ ምግባር ከቢዱ ከልኪልና ክንብል አይተፈቀደልናን ካብዛ ሕጂ ዘለናያ ዝረስሐት ዓለም ንላዕሊ ዝረስሐት ዝነበረ ሶዶም ጎሞራ ነይራ ሎጥ ግን ኣብ ማእከል ሶዶም ጎሞራ ንእግዚአብሔር ጥራሕ እናርአየ ንሓጢአቶም እናተጸየፈ ይነብር ነይሩ ስለዚህ ብዙሓት ቅዱሳን አቦታት ሓሊፎም እዮም ኩሉ ኩነታት ዘይጸልዎም ኣብ ኩሉ ኩነታት ንእግዚአብሔር እሙናት ኮይኖም ዝተረኽብሉ ነይሮም እዮም አቦታት ስለዚህ ንሳት ልክ ከመታቶም አሰራ አቦታትና እንዳተከተልና ንእግዚአብሔር አቅድም ዓይንትና እንዳገበርና ከንከይድ ይግባአና ስለዚህ ናይ መጀመሪያ ናይ ህይወት መምርሒ ንእግዚአብሔር ኩሉ ሳብ አቅድም ዓይንትና ምግባር እዩ ነዘን ክንገብር ቅዱስ አምላኽና ይደግፈና ብህይወት ክንነብረሉ ዝደል አምላኽ ንሕናውን ነቲ ዘቅረበልና ናይ ህይወት ጻውዒት ብምቕባል ኩሉ ሳብ እግዚአብሔር አለ አለኹልካ ድምፂ እሱ እግዚአብሔር ዘስማዓና ናይ ህይወት ድምፂ ሰሚዕና ከምቲ ንሱ ዝደለየና ኮይና ንምንባር ኩሉ ሳብ አቅድም ዓይንትና ክንገብሮ ይግባአና ነዝን ክንገብር መንፈስ ቅዱስ ይደግፈና ክርስቲያን አቲ ሃይማኖት ምትግ በተ